سلام كبرى تخاتلتي شانل فلتات نقولو مساهم زلوه كوانيه لو معتها حنتي حصار فيديو كما جيرنا موبايلنا مالتي ناي موبايل ريسيت ويدما كارد موبايل كما جيرنا كاب بانك اوتومات ويدما كاب اي تي ام كما جيرنا نملا مالتي زياده تفلتوا صوت بزحات كتلو تخليهم انا تكمل لايا مالتي ابزد لين غزي بتعمي قلاليا حصار بحنتي وشت حنت ده كتودا تخل نغريا ጽቦ ነገርና ታድማን ታዩ ዱካን ይጽወካን አብነት ለማል ሰንበት ይነሩ ከይዳ ወመልያ ሞባይል ዱካን ይጽ ሱፐርማርኬት ይጽ ከይት ካብጣ ሃን ተራሉ ኮይን ባንክ አውቶማት ካውኹት ገዝ ትኽሊ ኻረሲት ናይ ዝደለኻዮ ማለት እዚ ሓደ ካብቲ ብልጫ ወይ ድማ ናቱ ጥቕሚ ማለት ኮለል ምባል ወይ ኣብካል ምኻት ገለ ኣይድለይካኒ ብርግጽ ዋላ ዱካናት ተዓጺው ታንክሽቴለ ገለ ክፉት እዩ ግን ታንክሽቴለ ዋላ ርሑቕ ተሊ ኻባኻ ኣብ ጥቓኻ ንሕር ኣላ ኸይና ባንክ ኣውቶማት ኣብ ኣኸድካ ክትመልኣ ትኽእል እያ ቴሌፎን ናምበር ናትካን ካርድ ንመወእታ ካርድ ናይ ባንክኻን ጥራይ ተድልየካ ካልዋላ ሓንቲ ኣየድልየካኒ ኦኬ እምበር ሕጂ ግዜ ከይወስደልኩም ናብ ኣኸወስደኩም እየ ክሳብ መወዳእታ ምሳይ ፅንሑ ሰናይ ምክትታል መጀመርያ ካርድና ንእትዋ ማለት እዩ ኣብታ ናይ ባንክ ኣውቶማት زي حاجه زريكم بنايش باركاسا نايكال بنك سرح دي سرح نايفل نيجل بنايش باركاسا مالك كارد نمسته نايو انتي زمصلنا كمزي مصلنا لو ابزا هاندي او فلادن تبزلا نتوق مالتي دحريو اتجي هاي مثال تبنيا اتي كود ناتكم تو وان ايتا بانكي حجي مزينا لو خابزين ابزيا زلو عينا نمرز ابزن دحر زيلا روما يلا مالتي حجي انا اي بلس كمرسي اي بلس لزخونه ناتي ወይ ድማ ኦርቶር ስለዝኾነ ድሕሪዩ ቴሌፎንኩም ትሓተኩም እያ ኣብዚኣ ሞቢል ኑመር ትብል ዘላ ቴሌፎንኩም ትህብዋ ማለት እዩ ቴሌፎን ክህባ ኣነ እንደገና ትደግሞ ካላይ ጊዜ ቢደር ሆለን ትብላላ ካላይ ጊዜ ታ ቴሌፎንኩም ትደግሞ 0 ኢልኩም ጥራሕ ጅምሩ ወተልኩም 015 016 ገለልኩም ማለት እዩ ሙሉ 49 ገለ ምባል ኣይድልየኩምኒ ድሕሪኡ ብዚኣ ብሽተትኩም ቀጠል ያደላ ክሊክ ትገብሩ ድሕሪኡ ናብቲ ገንዘብ ከምፃኩም እያ ገንዘብ ትመርፁ ክንዲኹም ትደልዩ ብዚ ናይ 15 ናይ 20 ናይ 30 ኣሎ ናይ 15 ክመርፅ ያነ ናይ ዝደለኹም ስኹም ከዓ ትመርፅ ማለት እዩ ድሕሪኡ ወዲኹም ኣለኹም ቀጥታ ሕጂ እንታይ እዩ ዝኸውን መሰጅ ናብ ሞባይልካ መፀካ እቲ ገንዘብ ከዓ ኣብ ሞባይልካ ኣትዩሎ ማለት እዩ ቸክ ትገብሮ ትኽእሉ ኢኹም ኣብ ሞባይልና ኣትና ቸክ ክንገብሮ ንኽእል ኢና ኣብ ሞባይል ኣትየ ቸክ ክገብሮ እቲ መሰጅ መፂኢኑ ዶ ኣይመፀን እቲ ገንዘብ መፂኢ ዶ ኣይመፀን ማለት እዩ ቸክ ትገብሮ ትኽእሉ ኢኹም ሞባይልኩም ኣትኹም ክርኢ ኣነ ራይቦ መሰጅ መፂኢኑሎ ብዝላዓሊ ከምዝሰበለይ 15 ዩሮ ንህለ ናይ ኦርቶል ማለት እዩ መፂኢ ለይ ኣሎ ኣብቲ ባላንስ ኣትየ እውን ክሪኦ ይኽእል እየ ማለት እዩ ቸክ ክገብር ዝያዳ ማለት እዩ ያ መፂእኒ ኣሎ 15 ዩሮ ከም ድመፀኒ ርእዮ ኣለኹ ማለት እዩ ስለዚ ኣረጋጊፀ ኣለኹ ማለት እዩ ኦኬ እምበር እዚኣ ትምስሊ ነራ ናይ ሎም መዓልቲ ዝነበረት ኣብ ቀፃሊ ብካልእ ቪድዮ ክንራኸብ ኢና ክሳብ ሽዑ ሰሰናይ ምንኤልኩም ቻው ቻው